هبلنا زغبركم سمعتنا مدلاوات على تسوني راديو ببسين هو جميرون لومي كابزلونا مدبات تقراي تلفجن دمت ويانن كابقل قلو ساتلايت تعليم بزبل مدبنا كنجمرينا أبكل الأوروميا زركب زوبا أرسي بقتلة هاجالو هندسة بستولع امباغارو 23 سبات كم استقتلوا ترقاقيزو مشات معاترب شايميو نقاسان حويتيو بتحدو جنزين قوسل زغونا ندق إبقو ندق دربي أنا دمواتي نساب أيه كم زقتلو دحير إيه معبالتات كورونا فيروس زعلت مسحات صرت زيناتات كلنا يوم كتكاتاتو لنا بخبر زعدمكم حبتم واللي وحانسي تقرايز مدبرن تقراي تيفن تلفزيون دمص ويانن لوم معنتي كابت السنز تقامالو زنبرا ساتلايت ملؤ تعاصين اب اير يلوان ريبورتر بي بي سي تقرينيا كرماي كبرو خاب كتما مقاله نزملكتهم حالفتي ازراريبو مالو نزحازو حبريتا ككافلنايو حراي كرماي تاي تعذبتاتي حيسكا زلخا نتم حالفتخه ازراريب كيامدو معصاون كبحق ترغاغي صديو وابتش لوم معنتي دحرقاتري تلفزيون دمص ويانه كومون تلفزيون تقراي كم تعاصوا حبريتا مسرخبكو بقطتا ناي كليتيوم تلفزيونات ام حضرتي ناي دمص ويانه تلفزيون ايت عبد اسقدوم كومون ناي تقراي تلفزيون ام حداري ايت تشاله بقلم حتيتيون اتي تغبار بتخكل كم تعاصوا ارغاغصم ليلو انا ون ابت ناي زرزر ناي channel كليتيوم تلفزيون طابعات كم ليلو ري ارغاغص الله حراي غرماي حجيت channel ملؤ تعاصيو اب ساتلايت ديله ولا ساوشت تግራይ ون الرئيو هذه كليتيوم تلفزيون طابعات كاب فرنساي زركب يوتيوب سات زبحال ساتلايت زكاري كاو بقطتا كم تخاريم كم تقوموا وعلم مسو خمس خونه فلاي تلفزيون تግራይ ድማ بإثيوبيا تلفزيون بيلو خمس حلفنا كللات يوم نغيرومي هذه بانتينا بأول سلازي تقوموا زياتهم بقطتا افتزنا برناي سات زرزر يوم طفيهم زلو غرماي منالبات نتوما حضرت ከተዘራርቦም ኪልካ ካብ ነበርካ ንመን ይዓጽይዎም ብምንታይ ምክንያት እዮም ተዓጽዮም ንዝብልከ እንታይ ሓበሬታ ህልወካ ኸውን ክልቲኦም ማሕደርቲ ብቀጥታ ኣብ ፈረንሳይ ዝርከብ ዩቲዮል ሳት ዝበሃል መዘንሳት ዘመሓደር ዝምልከቶ ናይ ቴክኒክ ክፍሊ ሓላፊ ሓቲትናዮ ካብ መንግስቲ ኢትዮጵያ ብፍላይ ድማ ካብ በዓል መዚ كوربوريشن ميديا دبداب تتصحفنا كاب فيدرال منغستي إثيوبيا بستتصحف دبداب إنا عطينا يوزول من لا شرحنا يقولوا من يهم زبل زلو كلتيوم أما حضرتينا في تلفزيون أما حضاري كمون ناي دمشويانا تلفزيون أما حضرتي خلطيوم قرما يبزح حلف معلتات كاب بعد سلطان برودكاست إثيوبيا ناب زنكلت مدبرة تلفزيون ترير متنقاطع زحازة دبداب صحيفهم من بارم تقليصون يرمو من البات معصاون مزي دبداب زخط أساس رخل دخون هو هاتش ላይ ድማ ድምጽ ወያነ ትግራይ ከምኡ ደብዳቤ ሓውስ መጠንቀቅታ ተጻሒፉ ከም ዝነበረ ሓበሬታ ረኺብና ኢና ብተደጋጋሚ ድማ በቶም ዘቀርቡ መደባት ናይ ፌደራል መንግስቲ ሕጉስ ከም ዘይኮነ ክገልጽ ጸንሕዩ ብተፈላለየ ኣገባብ ብስርዑውን ክስኽ ምስርቲና እንትብሉ ይስምዑ ነይሮም እዮም ግርማይ ድሕሪ ዝምዕጻው ናይ ዜን ክልተ መደበራት ቴሌቪዥን ኣብ ህዝቢ ዝረኣኻዮ ስምዒት እንታይ ይመስል እቲ ህዝቢ እንታይ ይብል ኣሎ ከባቢኻ ብርክት ዝበለ ሰብ ብዛዕባ እቲ ጉዳይ ይዘራረበሉ ኣሎ ናባይ እውን ስልኪ ደው ኢሎም እዚ ሓበሬታ እዚ በፅሑኩም ዶ ዝብል ሓበሬታታት እውን ይሰደለው ድምረቢልካ ክትርአን ከለኻም ኣብዚ ሕዚ እዋን ብጣዕሚ ኣዘራራቢ ጉዳይ ኮይኑን ቁጣዕውን ፈጢሩን ኣሎ ሕጂ ብቐጥታ ከነተኣሳስሮ እንድሕርዳ ክኢልና ነዚ ምዕፃውን ቀጥታዊ ምክንያት ክኸውን ዝኽእል እንታይ ተባሂሉ ይጥቀስ እንታይ ሓበሬታ ኣለካ ግርማይ ኣብዚ ሕዘብቲ ርእሱን ዝኾነ ፖለቲካዊ ዛዕባ ናይቲ ሃገር ብርክት ዝበሉ ትሕዝቶታት ስለ ዘቕርቡ እዚ እኳ ተዘይበልናዮ ምናልባት ግን ብመዓልቲ ኣብ ናይ ቀትሪ ዜና ካብ ናይ ቄሮ ምንቅስቃስ ዘቕረበ ሓበሬታ ነይሩ ብፍላይ ድማ ኣብ ኩሽ ሚዲያ ኔትወርክ ዝተባሃለ ቄሮ ንህዝቢ ዘቕረቦ ጻውዒት ህዝቢ ክሳብ ዕለት 30 ሰነ ብኣቋፅራ ኢትዮጵያውያን ዘድልዩ ኣስቤዛ ክቐርብ ከም ዘለዎ ብፍላይ ድማ ካብ ሓምለ ሓደ ኣትሒዙ ዝኾነ ይኹን ዓይነት ምንቅስቃስ ኣብ ኦሮሚያ ከም ዘይፍቀድ ምክንያት ክኾን ዝኽእል ድማ ምክንያት መሕዋትና ፈሲሱ ከንቶ ኣይቐርን ዝብል ምንቅስቃስ ክግበር ምድላዋት ይግበር ከም ዘሎ ኣብ ናይ ድምፂ ወያነ ቴሌቪዥን ቀትሪ ሰዓት 7 ዜና ቀሪቡ ነይሩ ምናልባት እዚ ቁርብ ዝተፈለየ ክኸውን ይኽእል ክበሃል ዝከኣል ካብዚ ወፃኢ ግን እቲ ልሙድ ዝኾነ ነቲ ናይቲ ሃገር ፖለቲካዊ ረስሚ ብዝተፈላለየ ካብተን ክልላት ሓበሬታ
እናረኸቡ ዝጽጽቡ ቴሌቪዥን ጣብያታት ምዃኖም ይፍለጥ ግርማይ ሕጂኸ እንድሕርዳኒ እቲ ናይ ሳተላይት ኣብ ፈረንሳ ዝርከብ ካብ ፌደራል መንግስቲ ናይ ኢትዮጵያ ዝመፀና ደብዳቤ ኢና ዓፂናዮ እንድሕርዳ ይበሃል ኣልዩ ኮይኑ ናብዘን ክልተ መደበራት ከም ዝምዕፃው ብዝተኣሳሰር ድመፀ ደብዳቤ ኣለዱ ነዚ ሓቲትካል ዶ ትኸውን ሓቲተ እዮም ናብኣቶም ብቐጥታ ዝመፆም ደብዳቤ የለን የግዳስ እተን ቻነላት ምስተዓፅዋ ንሳቶም እዮም ናብቲ ኣብ ፈረንሳይ ዝርከብ ይምልከቶ እዩ ዝበልዎ ኣካል ሓቲቶም ካብ ዝወፃእ ግን ናብኣቶም ዝመፀ ጠላው ዝኾነ ደብዳቤ የለን ሪፖርተርና ግርማይ ገብሩ ካብ ከተማ መቐለ ንዝሃብካና ሓበሬታ እዚየ ዘመስግነካ ይሆነለይ ሃብትሽ ምስ ቅትለት ውሩይ ስነ ጥበባዊ ሃጫሉ ሁንዴሳ ተታሒዙ ኣብ ዝተፈላለያ ከተማታት ክልል ኦሮሚያን ኣዲስ ኣበባን ዝተለዓለ እምባጋሮ ቀፂሉ ኣሎ በዚ እምባጋሮ ኣብ ልዕሊ ሰብን ንብረትን ዓቢ ጉድኣት ወሪዱ ኣሎ ሓደ ካብቲ ሞት ሰባት ዝተረኣየሉ ዞባ ድማ ዞባ ኣርሲ እዩ ኣብ ዞባ ኣርሲ ኣብ 5 ወረዳታት 23 ሰባት ከም ዝሞቱን ኣብ ንብረት ዓብዪ ዕንወት ከም ዝወረደን ኣመሓዳሪቲ ዞባ ኣቶ ጀማል ኣልዩ ንቢቢሲ ሓቢሩ ጓል 34 ዓመት ኣደ ክልተ ቆልዑ ዝኾነት ነባሪት እቲ ዞባ በዓል ቤታ ብሰንኪ ዝግጭት ይሞይቱ ምሸት መዓት ረብሻ እዩ ንጉሆ ምስተሳእና እታ ከተማ ብትክት ዓብሊኻ እያ ነይራ እንታይ እዩ ምስ በልና ገዛውቲ የቃፅሉ ኣለዉ ኢሎምና እዚ ምስ ሰማዕና ገዛና ዓፂና ኮፍ ኢልና ድሕራይ ግን ናባና እውን መፅዮም ኣብቲ ንሕና ዝነበርናሉ 3 ሰባት ቀቲሎም ሓደ ድማ ንምንታይ ከምዚ ትገብሩ ምስ በሎም ንዑ እውን ቀቲሎሞ ንገዛና ሓዊ እትዮም በቲ ሓደ ወገን ዚንጎ ስለ ዝኾነ ንደቀ ብኡ ንደገ ደርበዮም ኣነ ድማ ወፂ ድሓር ናብቲ ዝነበርናዮ መፅዮም ሰብኣይና ደሊና ኢሎም ሒዞም ንከይዶም ፖሊስ መፅዮም ግን ገላጊሎምኒ ንሰብኣየ ከም ዝቐተልዎ ድሒረ ካልእ ነባሪ ከተማ ዴራ ዝኾነ ወላዲ እውን ኣብ ኣዳማ ዝነበረ ወዶም ክበፅሖም ናብ ከተማ ዴራ ምስ መፀ ከም ዝተቐትለዮም ዝሕብሩ ልጄ በ2010 ተመርቆ ስርዓት ገብቶ ሰኞ ዕለት ምሩቕ ዩኒቨርሲቲ እዩ ሶኒ እዩ ናባና መፅዩ ሶኒ ሃጫሉ ሞይቱ ኢሎም ልዕሊ 1000 ዝኾኑ መንስያት መፅዮም ንገዛና ከቢቦሞ ንገዛና ሓወእ እትዮምሉ ደቀይ ብድሕሪት ዘሊሎም መፅዮም ነቲ ሓደ ቀቲሎሞ ነቲ ካልእ ድማ ከቢድ ጉድኣት ኣወርዶምሉ ኣብዚ ከተማና ልዕሊ 300 ዝኸውን ገዛውቲ ብሓዊ ነዲዱ ልዕሊ 180 ንኸውን ሰባት ኣብዚ ቤተ ክርስቲያን ተዓቂብና እዛ ተሰብስበን እንገኛለን እዞም ነባሪ ከተማ ዴራ ዝኾነ ኣቦ ኣብታ ከተማ ብርክት ዝበለ መንበሪ ኣባይቲ ትካላት ንግድን መካይንን ከም ዝተቃፀለ ብምሕባር ኣብዚ ሕጂ እዋን ንድሕነቶም ክብሉ ኣብ ቤተ ክርስቲያን ተዓቂቦም ከም ዘለዉ እዮም ዝሕብሩ ካልእ ዘዘራርብናዮ ውልቀ ሰብ ኣብ ዞባ ኣርሲ ከተማ ቀርሳ 3 ቤተሰቡ ከም ዝተቐተሉ ሓቢሩና ምሸት ሰዓት 11 ዝተዓጠቑ ሓይልታት ነቲ ከባቢ ጽቡቕ ገይሮም ዝፈልጥዎ ሰባት እዮም ዝመርሕዎም ነይሮም እከለ ትድለይ ኣለኻ ውፃእ እዮም ዝብሉ ነይሮም ንዝረኸቦ ድማ ይቐትልዎ ነይሮም ወድሓትነይ ወዱን ሓሙኡን ብኸምዚ ኣገባብ እዮም ቀቲሎሞም ንኻልኦት 7 ሰባት እውን ኣብቲ ከባቢ ቀቲሎሞም ክልተ ድማ ብኸቢድ ተወጊኦም ኣብ ሆስፒታል ኣሰላ እዮም ዘለዉ አሰላ ሆስፒታል እየታከሙ ይገኛሉ 28 ወረዳታት ዘለዋ ዞባ ኣርሲ እቲ ግጭት ኣብ 5 ወረዳታት ከም ዝኾነ እዩ ኣመሓዳሪት ዞባ ኣቶ ጀማል ኣልዩ ዝሕብር ኣብዘን 5 ወረዳታት 23 ሰባት እዮም ተቐቲሎም እዚ ኣብ መንጎ ሰባት ዝተገበረ ግጭት ዳ እምበር ሃይማኖታዊ ይኹን ዓሌታዊ ግጭት ኣይኮነን ሕጂ ነገራት ናብ ንቡር እዮም ተመሊሶም ህዝባዊ መጓዓዝያ ተጀሚሩ ሰብ ይወፍሪ ኣትሎ መደበኛ ስራም ወደ ቦታ ተመልሷል ገበያ አለ ትራንስፖርት አለ እቲ መሓዳር ዳእዚ ይበል እምበር ቢቢሲ ዘዘራርቦም ነበርቲ ሕጂ እውን ንድሕነቶም ከም ዝሰጉን ኣብ ከቢድ ጭንቀትን ከም ዝርከቡ እዮም ገሊፆም مدلوات على تسوني راديو بي بي سي أب مكتال تركبوا زخبركم سمعتنا لان تقاب حتى تزيناتات زعلت كأربلكم أب إثيوبيا توسخت حدا 200 سبات بكورونا فيروس تلخفهم أب تهاجر قطري بكورونا فيروس تلخفوا سبات زاجد 6666 كم زبصحه مينستر تعنا تهاجر حبيروا لهم أب نيجيريا بزقات أما متحل جلبا بوحدو عسران حدن سبات هلواتهم متأفيو كمزلو سبسابات كابتهاجر حبيروم اتا أب فلق بانو تقعز نبرت جلبا عسران سلستن سبات حيزا كمز نبرتن كلتا سبات كمز دحانون بوليس نايت كبابي تزاريبوم أب ديمقراطية ريبابليك كونغو عطوات بزفتسمو متقعتي بوحدو شمونت وتادرات منقست كم استقاتلو سراويت تهاجر قليت لهم أبتا أب مبرأو زوبا استفتسم متقعتي 3 سلماوين سبات كم استقاتلون أفنيا نايت سراويت تزاريبو
ኣብ ማእኸል ኒውክሌር ኢራን ብዘጋጠመ ባርዕ ከቢድ ጉድኣት ከም ዝወረደ ወሃቢ ቃል ትካል ሓይሊ ኒውክሌር ኢራን ኣፍሊጡ ጠንቂ እቲ ኣብ ናታንዝ ዝተባሃለ ማእኸል ምቅማም ኒውክሌር ዘጋጠመ ባርዕ ከም ዝተፈለጠ ዝገለጸ እቲ ኣፈኛ ዝርዝር ነገራት ካብ ምዝራብ ግና ተዓቂቡ ኣብ ኣሜሪካ ከተማ ኒውዮርክ ዝርከብ ሓወልቲ ፍሉጥ ጸሊም ኣሜሪካዊ ተቓላሳይ ብዘይ ተፈለጡ ሰባት ዓንዩሎም ንባዕሉ ኣብ ባርነት ዝነበረ ፍሬድሪክ ዶግላስ ኣብ 5 ሐምለ 1852 ኣብ ዘስምዖ ፍሉጥ መደረ ጸለምቲ ባራዩ ዝገበረት ሃገር መዓልቲ ናጽነት ምኽባራ ኮንቲ እዩ ክብል ተዛሪቡ ነይሩ እቲ ንዝኽሩ ዝቆመ ሓወልቲ ድማ ኣብ ጽባሕ መዓልቲ ናጽነት ኣሜሪካ ትማሊ 5 ሐምለ እዩ ዓንዩ ዘሎ ብሩንድን ደቡብ ሱዳንን ካብ ሕብረት ሃገራት ምብራቕ ኣፍሪቃ ክባረራ ከም ዝኽእላ ተገሊጹ ናይቲ ዞባዊ ምትእኽኻብ ባይቶ ክልተን ሃገራት ዝግበአን ክፍሊት ብዘይ ምኽፋልን ኣባልነተን ክስረዝ ድሕሪ ምድማፁ መጋባእያ መራሕቲ ሃገራት ናይቲ ምትእኽኻብ ናይ መወዳእታ ውሳነ ክህብሉ ትፅቢት ይግበር بريطانيا ኣብ ጉዳይ ሆንግ ኮንግ ኢዳ ከተእቱ የብላን ክትብል ቻይና ኣጠንቂቓላ መንግስቲ ቻይና ነታ ብናዕበታት ክትሕመስ ዝጸንሐት ከተማ ዝገዝእ ሓድሽ ናይ ጸጥታ ሕጊ ምውጽኡ ክትቃወም ዝጸንሐት ብሪጣንያ ንኣስታት 3 ሚልዮን ሆንግ ኮንጋውያን ዜግነት ክትህብ ምውጻና ንቻይና ኣቁጥዕዋ ኣሎ ኣምባሳደር ቻይና ሊው ዢኦ ወቢንግ ድማ ነዚ ተግባር ኢዳ ኣታውነት እዩ ክብል ኮኒንዎ ኣብ መካነ እንስሳት ዙሪክ ስዊዘርላንድ ሓደ ሳይበርያዊ ነብሪን ሓላዊት መካነ እንስሳ ኣብ ቅድሚ በጻሕቲ ቀቲልዎ እቶም ሰራሕተኛታት ሓጋጊዞም ነቲ ግዳይ ካብቲ ጋብያ ብምውጻእ ከድሕንዎ እኳ እንተፈተኑ እቲ ወዲ 55 ዓመት ሓላዊ መካነ እንስሳ ግና ሽዑ ንሽዑ ምማቱ ተሓጋጊጹ ኣብቲ ዝሓለፈ ሰሙን ኣብ መላእ ሱዳን ሰፊሕ ፖለቲካዊ ለውጥታት ብምሕታት ዝተኻየደ ተቃውሞ ስዒቡ መንግስቲ ሃገር ንኣዘዝቲ ፖሊስ ካብ ስርሖም ኣባሪሩ ቀድሞ ሚኒስትር ስግግር መንግስቲ ዝኾነ ዓብደላ ሐምዶክ ዋና ዳይሬክተር ፖሊስ ሃገር ንዝኾነ ዓደል መሐመድ ባሽር ካብ መዝነቱ ብምእላይ ብኢዝ ኤልድን ሼክ ዓሊ ተኪእዎሎም ምክትል እቲ ዋና ዳይሬክተር ዝነበረ ኦትማን መሐመድ እውን ኣብ ሓይሊ ፖሊስ ሃገር ካብ ዝነበረ ስልጣኑ ከም ዝተባረረ ተገሊጹ سلام طعنا هبلنا زخبركم تخاتلتي بي بي سي ناي زعلت معبالتات كورونا فيروس كنقرب لكم هنا هبتم ولدوهان سيلان صقامون مسايلا منستر تعنا تنزانيا إمام مواليمو محكم حمومات كوفيد 19 خوينوم كغلغلو صنحو بزحات ماخلات كم استعات او حبير الله اتا منستر كابتوم اقدموم كم منابع حمومات كوفيد 19 خوينوم زغلغلو زنبرو 85 ماخلات 11 طراي كفوتات كم زلو غليصا منستر تمرتي دب افريقيا تهاجر ولا قال بدا كورونا فيروس كاب زنبرو يبئس انتلو ات تمرتي ناي مجمار مدبات دو كم زي بلو غليصلو عبدو افريقيا خب زمتصوني جميرون كلهم تمهارو ناب تمرتو بلاسيو توسين زلو بريزيدنت غانا نانا اكفو ادو ن 14 معلتات كوشبيو نسو حدا ناي قربا مسارحتو بكورونا فيروس دحر ملكافيو ناب وشبا اتيو انتخونه تي ناي قربا مسارحتو تبايلو تغليصو زلو سب من مخانو ايتغلصن زلو بريزيدنت كينيا اورو كينياتا نتي كابنا بن وشط هاجر تخلكلو زنبره منقسقاس العلو ناي امنت بوتاتاتن او وشطن او وصان زغبر برراتاتون ابز مص سامنتات كخفتيو انتخونه ازو سانه زي كون خون زرغعت لبدا اب ግምት ብምእታውኩም ዝኸውን እቲ ፕሬዝዳንት ገሊጹለው امباركس كبرات تعذبتنا نزعل استدالو مدب نز تخاتلكم ويمثل نيرو اب قراربا نايز مدب ويكا كال حسابن ريتون مزلوكم اب كومنت صحافنا ناب كالو تحاتنا اشير بمهال اب صحلنا حابيرنا علتاو فصامتات اندا تخاتلنا اب مسلان بهيلن تغرينيا زلنا فلتتنا عبي ملقتنا يو كسام وداتا مدبنا حبيركمنا سلصنحكم نمسكن اب ناي صباح مدبنا داغ مايك كساب نرهب سسنايو